መርሓባ ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እተቕርበልኩም መደብ ሳይዳ እያ። ኣስመራ ማእከል ሕትመትን ምብዛሕን ብሬል ኣብ ጎዳይፍ ኣብ ውሽጢ ቀጽሪ ቤት ትምህርቲ ዓይነ ስውራን ኣብርሃ ባህታ እያ ተደኩና ትርከብ። እዛ ማእከል እዚኣ ግን ኣብ ግዜ ብረታዊ ቃልሲ ንናጽነት ኣብ ሜዳ እያ ተመስሪታ። ነቶም ኣብ ቃልሲ ናይ ዓይኒ ማህረምቲ ዘጋጠሞም ስንኩላን ተጋደልቲ ከተገልግል መታን። ትንኳዕ ትንኳዕ ሲ ከመይ ገይሮም ኣንብብዎ እዩ ዝብለካ ሰብ። ምስ ለመድካዮ ወይ ምስ ከኣልካዮ ግን ካብኡ ዝጥዕም የለን። ዝኾነ ፊደላት ካልእ ሲ ዋላ ከተተኣሳስሮ ትኽእል ኢኻ። ብሬል ግን ኩሉ ሰብ ኣይፈልጦን እዩ። ንዕኡ ሕጂ ካብ ናይ ሳይትት ናብ ብሬል ቀይርካ ኣረምቲ ኣለውኻ ይእርሙልካ፣ ኣጻፊፍካ ሓንቲ ቃል እንድሕሪ ተጋጊኺ ወይ ከዓ ሓንቲ ፊደል ተተጋጊኺ ክትዕርያ ኣለኪ። ቃል እንተኾይና ወይ ሰንተንስ ሙሉእ እንተኾይና እኳ ብሙሉእ ኣታ ወረቐት ክትቅይርያ ኣለኪ። ኮፍ ኢልካ ትመሃረሉ ቦታ ኸ ነይሩ ዶ? እወ፣ ንሕና ብግቡእ ኢና ተማሂርና። ብግቡእ ብሰዓታት ኢና ተማሂርና። ምኽንያቱ ሓደ ንባዕልና ኣካዳሚ ንምሃር ኢና። ሰዓት 6 ተሲእና ኣካዳሚ ክንምሃር ክሳብ ሰዓት 10 ነርፍድ። ሰዓት 10 መጺእና ክሳብ ሰዓት 1 ንሰርሕ። ሰዓት 1 ተመሲሕና ሰዓት 3 ምስ ጀመርና ትምህርቲ ስራሕ ክሳብ ሰዓት 6 ናይ ድራር ግዜ ንሰርሕ። ድሕሪ ሰዓት 6 ከዓ ሰዓት 8 ጀሚርና ክሳብ ሰዓት 1 ናይ ለይቲ ንሰርሕ። ብድሕሪኡ እውን ንሕና ብዙሕ ኣይለመድናዮ እኔና፣ እዛ ሕጂ ቴርሞፎርም ከም ድላይና እንታይ ሽሙ ንገብራ። ብድሕሪኡ እውን ናይ ፋርማሲ ናህና ኤሌክትሪክ ናይ ስራሕና ጀነሬተር ጠፊኣሲ ናይ ፋርማሲ ስሒቦም ምስ ናይ ፋርማሲ ገይሮም ሙሉእ ለይቲ ክባዛሕ ድብልከይት ጌት ክትገብሮ ትሓድር ነይሩ። ንዕኡ ከዓ ብግዜ ቀትሪ ባይንደር ነይራህና ጠሪስካ መጻሕፍቲ ከም ብጾቶም፣ ከምቶም ናይ ሳይት ድርእዩ ነቶም ዓይነ ስውራን ከም ብጾቶም ተዓዲሎም ስርዓት ተመልክሉ ነይሩ። ኣብ ከምዚ እዩ ኣብ ርእሲ ቃልሲ ፍሉይ ቃልሲ ካይድ ግን ምስ መለኽክንኦ እንታይ እንታይ ሰሪሕና ትብሊ? እንታይ እንታይ ይዳሎ ነይሩ ትብሊ? ኩሉ መጻሕፍቲ ሓደ እቲ ናይ ሳይትት ናይ ኣካዳሚ ኣሎ። እቲ ዝበለጸ፣ እቲ ዝዓበየ ናይ ኣካዳሚ ከዓ ቅድም ተዳሉ። ድሕሪኡ ጽሑፋት፣ ካልእ ጽሑፋት ዝንበብ እውን ኣሎ። ከም በዓል ሳግም፣ ሓርበኛ፣ እዚ ካልእ ልሳን እንታይ ሽሙ ዝብል መጽሔታት ናይ ገድሊ ዝጸሓፍ ዝነበረ ብምሉኡ ንሱ እውን ተዳልዎ ኢኻ። ካልእ መጽሔታት፣ ናይ ካልእ መጽሓፍቲ እውን ነይሩ ዝመጽእ፣ እዚ ዓበይቲ ዓበይቲ መጽሓፍቲ ነይሩ። መጽሓፍቲ ሰሪዕናዮ ብስርዓት ኣብ ላይብሬሪ ኮይኑ ዝምሃርሉ ነይሩ ንዓይነ ስውራን። ሕጅስ ብዙሕ ኢና ነበርክት ነርና ኣብ ስራሕናሲ፣ ማለተይሲ ትውለፎ ኢኻ፣ ዕርፍቲ የብልካን። ካልእ ማእቶትን ካልእን ኣይምልከተናን እዩ ሕጂ፣ ዋላ ከም ኣባላት ልክዕ ኣብ ብሬል ጥራሕ ስለ ዝተሳተፍና ግን እቲ ብሬል ብግቡእ ኢና ኩሉ መሊኽናዮ፣ ኩሉ ከዓ ነዳልዎ ነርና። ካብዚ ዝዓቢ ማእቶት እኮ የለን። ኩሉ ነዳልዎ ነርና። ሕራይ ከመይ መሊኾሞ ነይሮም? ዓይነ ስውራን? እወ። ዓይነ ስውራን እሞ ናይ ብሓቂ ንፉዓት ፍጹም። ምስ ኣነ ምስኡ ተማሂረ፣ ምስ ወይኒ ዓይነ ስውርቲ ኮይና ምስኣ ተማሂረ ንዓመታ ኣነ ኣይዝክሮን እየ። ንሳ ግን ናይ ቀዳማይ ክፍሊ ተማሃረቶ ከይተረፈት እያ ትዝክር። እንታይ እዩ እቲ ናቶም ብልሂ፣ እንታይ እዩ እቲ ናቶም ክእለት፣ እንታይ እዩ እቲ ናቶም ፍልጠት እንደ ኣነ ኣይርዳእንን እዩ። እቲ ዓይንና ንርእዮ ዲና ንሕና በዝን በዝን ንውስሶ፣ ንሶም እዝኖም ጥራሕ ስለ ዝኾነ ዓይኖም ድዮም ማዕረ ክንዲ ዝኽእለት ዘለዎም ፍጹም ኣይርስዑን እዮም። ክዝከር ተኾይኑ ከዓ ንዖም ክትሓትት ኣለካ። በቃ ዘኪሮም ክነግሩኻ። ናይ ብሓቂ ፍሉያት እዮም። ዓይነ ስውራን ፍሉያት እዮም። ሕጂ እወ፣ ናይ ብሓቂ ድሙቕ ጨብጨባ ዘድልያ። እወ፣ ኖ፣ ኖ፣ ፍሉያት እዮም። ዋላ እዚኦም ናይ ሕጂ እዚኦም ተምሃሮና ናይ ኣብዚ ዘይኮነሲ፣ እዚኦም ተጋደልቲ ናህና ክጋደሉ ነይሮም፣ ክታኾሱ ነይሮም፣ ዓይኖም ስኢኖም እዮም ኣባና መጺኦም። ኣብኡ ምስ መጹ ዝመሃርዎ ትምህርቲ ግን ፍጹም እዚ ክነግረኪ ይክእልኒ። ካልእ ትረፍ ታይፕን ይመሃሩ ነይሮም። ታይፕን ናይ ጥዕያት ይመሃሩ ነይሮም። ብሬል ከይዶም ታይፕን ከይተረፈ ይመሃሩ ነይሮም። ብናይ ሳይትት ጽሒፎም እንታይ ሽሙ ክገብሩ። ሕጂስ ማዕረ ክንደይ ሓያልን ብርቱዕን ነይሩ፣ ግን ከየድነቕክዎ ክሓልፍ ስለ ዘይደሊ ከይዱ ኣሎ። ክሳብ ነርክቦ ዕድመን ጥዕናን መምህር ገብረ ብርሃን እየ ዝብል ኣነ። ምኽንያቱ መን እቲ ሰብ፣ ከመየን፣ እንታይ ገብራ፣ ኣበይ የበርክቱ፣ ዋላ እቲ ሳይኮሎጂ ናቱ ኣብ ከይመጻእካዮ ከለኻ እዩ ኩሉ ዝፈልጦ። መን እንታይ የብቅዕ፣ መን እንታይ ብሪ ደብል እዩ። ናይ ብሓቂ ንመምህር ገብረ ብርሃን ኩልኹም ትዝክርዎ ኢኹም። እወ፣ እወ፣ ንዝክሮ። ፍሉይ ዓይነት ሰብ ከም ዝነበረ፣ ሕጂ ኸኣ ግዚኡ እሱ ነይሩ እንተዝኾነ ኣነ ከምዚ ነይረ፣ ከምዚ ነይረ ኣይብልን እዩ። ኣይምበለን። ኣነነት ከም ባህሊ ኣብ ህዝባዊ ግንባር ስለ ዘይነበረ ኣይምበለን። ብዛዕባኡ ዛንታ ይዳሎ ኣሎ መስለኒ፣ ኣሎ፣ ኣሎ። ግን ሕጂ ምዝካሩ ኣሕጽር ኣሕጽር ኣቢልካ እውን እወ፣ ገዲፍናዮ። ኣይሓስምን። እስኪ ናብ ኤርትራ ክመልሳ እዛ ማይክሮፎን። ሕራይ ኤርትራ ጽቡቕ ጌራ ክትገልጾ ጸኒሓ ሕብረት። ኣብ ዝተራኸብናሉ ብፍሉይ ተድንቕዮ ነገር ኣለኪ ኣብ ዓይነ ስውራን። ዕትበት ኣለዎም። ኣብ ኩሉ ስርሖም ኣዝዮም ዕቱባት እዮም። እስኪ ብርህያ፣ እንታይ ማለትኪ እዩ? እወ፣ ዓይነ ስውራንስ ኣዝዮም ዕቱባት እዮም። ዋላ እቶም ናይ ቅድሚ ሰውራ ዝነበሩ ዝዓወሩ፣ እዚ ናይ ዓይኒ ጸገም ዘጋጠሞም፣ ብድሕሪኡ ዝመጹ እዞም ንኣሽቱ ከኣኒ ኣዝዮም ዕቱባት እዮም ኣብ ስርሖም። ተቐበልቲ እዮም፣ ተግበርቲ እዮም። ካብዞም ኩሎም ዓይነ ስውራን ንሕና ድሕሪ ናጽነት ዘፍረናዮም ዓይነ ስውራንሲ ስጋብ 150 ይበጽሑ እዮም ኣብ ስራሕ ዓለም ዘለዉ። 300 ይበጽሑ እኳ እንተኾኑ ብገምጋም፣ ኣብ ስራሕ ዓለም ዘለዉ ግን ስጋዕ 150 ገምጋም ይበጽሑ እዮም። ካብዞም ኩሎም ብጻብዕቲ ኣይቁጸሩን እዮም እቶም ኣብ ስራሕ ዓለም ዘለዉ፣ ከም ኩሉ ናይ ሰብ ዘጋጥሞ ናይ ትምህርቲ ዕድል ማለት እዩ። ዝተረፉ ኩሎም ብምልኦም ኣብ ዝለዓለ ደረጃ እዮም ዘለዉ። ኣብ ማትሪክ እንተኸዱ ብዲግሪ፣ ኣብ ስራሕ እንተኸዱ ንጡፋት ስራሕ፣ ኣብ ስርሖም ኣብ ምምህርና ድዩ፣ ኣብ ናይ ኦፊስ ስራሕ ድዩ፣ ኣብ ናይ ሕጊ ድዩ፣ ኣብ ኩሉ ኢና ንሕና ኣፍሪና። ናይ ብሓቂ ከኣ ኣነ ይሕጎስ እየ፣ ይዓግብ እየ በዞም ዓይነ ስውራን እዚኣቶም። ምኽንያቱ ሲ ንሰርሕ ኢና፣ ንደክም ኢና፣ ስጋብ ሕጂ እውን መተካእታ ኣይረኸብናን ኣለና ስራሕ እዚ። ግን ክንሰርሖ ስለ ዘለና፣ እቲ ፍርያት ናህና ንሪኦ ስለ ዘለና፣ ኣብ ግብሪ ንሪኦ ስለ ዘለና፣ ይሰርሕሉ ስለ ዘለዉ ስለ ዘፍረና፣ ናይ ብሓቂ ዕትበት ናይ ዓይነ ስውራን ዘድንቖ። ቅቡላት፣ ናይ ብሓቂ እዮም ዝቕበሉ ዓይነ ስውራን። ይቕበሉ እዮም፣ የተግብሩ እዮም፣ ይሰርሑ እዮም፣ ኣብ ስርሖም ከኣ ንጡፋትን ንፉዓትን ኢለ እየ ዝገልጾም። ንዓይነ ስውራን ዋላ ናይ ቀደም ተጋደልቲ ዋላ ናይዞም ንኣሽቱ ሕጂ ዝፈረዩን ዝፈርዩ ዘለዉን ማለት እየ። ብጣዕሚ እየ ዘድንቖም፣ ብጣዕሚ እየ ንፉዓት፣ ምሳና ጽቡቕ ዝኾነ ቅርበት ኣለዎም። ብዛዕባ ስራሕ ጥራይ ኣይኮንናን ንቐርቦም ንዕኦም። ብምሉኦም ከም ኣደ፣ ከም ኣሕዋትና፣ ከም ንኣሽቱ ደቅና ጌርና ስለ ንቐርቦም ብጣዕሚ እዩ ክሎዝ ዝኾነ ቅርራብ እዩ ዘለና። ናይ ብሓቂ ንፉዓት እዮም፣ ሓያላት እዮም፣ ተቐበልቲ እዮም፣ ኣብ ስርሖም ከኣ ኣድማዕቲ እዮም። ንኣብነት ካብ ተጋደልቲ በዓል ቀሺ ኣለዉ፣ በዓል በረኸት መንግስተኣብ፣ በዓል በረኸት ኣለዉ ኣብ ፍልቾ ላበሮ፣ በዓል ወይኒ ኣለዋ። ናይ ብሓቂ ኣብቲ እዋን እቲ ናይ ሙዚቃ ትምህርቲ ተማሂረን፣ ናይ ኢደ ስርሓት ተማሂረን፣ ብኦራል ተማሂረን፣ ኩሉ ተመክሮ ዘለወን ኣብ ሜዳ እውን ኣለዋ። ኣብዚ ሕጂ መጺአን ኣለዋ። ኩሎም ዓዲምናዮም ኢና። ብሓቂ ናይ ስራሕ ኩነታት ኮይኑ ስለ ዘይቀረቡ እዩ እምበር ዓዲምናዮም ኢና። በዓል ኢሳያስ ኣለዉ ኣብ ወጻኢ ጉዳይ፣ በዓል በርሂ ኣለዉ ናይ ሕጊ ምሁራን። ናይ ብሓቂ ንዓይነ ስውራን ምምሃር ማለትሲ ኣፍሪኻ ማለት እዩ። ናይ ብሓቂ ከም ካብ ትምህርቲ ዓለም ተኣልዮም ዘለውስ በጻብዕቲ ይቁጸሩን እዮም። ውሑዳት እዮም። ብጣዕሚ እዮም ዝሕጉሱኻ ዓይነ ስውራን። ካልእ እውን ብጣዕሚ ኣፍረይቲ እዮም። ብድሕሪ ሕጂ እውን ትጽቢት ዝግበረሎም ዓይነ ስውራን ብጣዕሚ ሓያላት እዮም። ኣብ ዝኣተውዎ እንቋዕ ከምኡ ኾኑ ጓለይ። ሕጂ ምስ ዓይነ ስውር ምስራሕ ማለትሲ ናይ ብሓቂ ውጽኢታዊ እዩ። ናይ ብሓቂ ኢኻ ትሪኦ እቲ ናትካ ክስታይ። ሕጅስ ኣነ ዕግብቲ እየ፣ ኣነ ምስ መሳርሕተይስ ዕጉባት ኢና። ነቶም ምሁራት ፍሉይ ኣተሓሕዛ ነይሩ ኣብ ሜዳ። ክሳብ ብምልእኣኽ ይመሃሩ ነይሮም፣ ብኮረስፖንደንስ ማለት እዩ። ሕጂ ኣነስ ብወገነይ ኣድኒቐ ኣይጸግቦን። ኣብ ዝኾነ ሰውራታት ዓለም ከ ተገይሩ ዶ ትብላ? ናይ ብሓቂ እዩ ዝገርመካ። በዓል መን ትዝክራ እስኪ? እወ፣ ሕጂ እቲ ካብቲ ሓያል ጻዕሪ ናይ መምህር ገብረብርሃን እዚ እንድዩ፣ እቲ ብሬል ምስ ተኣታተወ ድሮ ብፍሪ ታክስ ተባሂሉ መጽሓፍቲ፣ ማጋዚናት ይኣትዎም ነይሩ። ናይ ምልእኣኽ ትምህርቲ እውን ጀሚሩሎም ነይሩ እዩ። ኣባካስ ዝበሃል ቁጽሪ፣ ናይ ቁጽሪ ትምህርቲ ብኡ ዝሰልጠኑ ሰርቲፊኬት ዝወሰዱ ኣለዉ። በዓል ኣማኑኤል ኣለዉ። ሕጂ ኣባካስ እዚ ሃድለይ ስኩል ናይ እንግሊሽ ዝወድኡ ኣሎ፣ ኣማኑኤል ኣሎ ብዙ ኣካል። ዋላ በዓል ጆን ኪር እውን ኣብዚ ሚኒስትሪ ኣሎ፣ ብዝለዓለ ደረጃ ዝሰርሕ ዘሎ እዩ። እሱ እውን ናይ ብምልእኣኽ ትምህርቲ ኣብ ዝለዓለ ደረጃ ዝበጽሐ እዩ። ኣብቲ ሜዳ ከለና፣ ኣብ ሜዳ ከለና ሲ፣ እቲ ትምህርቲ ምስ ተኣታተወ ዓይነ ስውራን ከፍርዩ ምዃኖም ምስ ተኣመነሎም፣ ስጋብ ናይ ምልእኣኽ ትምህርቲ ተገይሩሎም ይስራሕ ኣሎ ከም ዝነበረ። ኣፍረይቲ ዜጋታት እውን ስጋብ ሕጂ እውን ኣብ ስራሕ ዓለም ኣለዉ፣ ኩሎም እዚኦም ንጠቕሶም ዘለና ኣባላት። በዓል ቀሺ ተማሂሩ ዝለዓለ ኣብ ደንደን እዩ ዝምህር ሃይስኩል። ኣማኑኤል ጽቡቕ ኣበርክቶ ኣለዎ። በዓል ክፍሎም ኣለዉ፣ ማሕበር ዓይነ ስውራን ዝሰርሑ። በዓል ዳዊት ኣለዉ፣ ብምሉኦም እዚኦም ቀደም ዝሰልጠኑ እዮም። መምህር ዘጓሰጎሶም፣ መምህር ዝመሃሮም፣ ክመሃሩ ከም ዘለዎም ዝተገብረሎም ጻዕርታት፣ መምህር ንዓና ከውን ሓላፍነት ኣሰኪሙ ብዝገበረልና ከኣ ብጻዕርታትና ከኣ ኣብዚ ምብጻሕ በጺሑ እዩ ዓይነ ስውራን። ናይ ብሓቂ እዩ ዘሐጉሰካ። ሕጂ እውን ከምኡ በዓል ክብሮም ኣለዉ ኣብ ምስናድ፣ በዓል ኢሳያስ ኣለዉ ኣብ ወጻኢ ጉዳይ። ናይ ብሓቂ እዩ ዘሐጉሰካ ናይ ዓይነ ስውራን። ሕጂሲ እቲ ስራሕ ዕግበት ትረኽበሉ ኢኻ፣ ንኽትሰርሖ ከኣኒ፣ ንሕና ልዕሊ ናይ ገዛናስ ነቲ ስራሕ ንጥምቶ ተበልኩስ እንድዒ ዳሓሰኹ ኮይኑ ዝስምዓንን። ናይ ብሓቂ ዝዓግበሉ ስራሕ ብድሕሪ ሕጂ ዝመጹና ንኣሽቱ እውን ከምኡ ናህና ኣብነት ንኽወስዱ ከኣኒ ተስፋ ገብር። እንተዘይኮይኑ ናይ ብሓቂ ምስ በዓል ድኳን ዝበሃል ኣለዋ ሕጂ እዚኣተን ዲቕ ዝበላ ካብ ዓዲ ካብ ገጠር እየን መፅየን ኣብ ዝለዓለ ደረጃ በፂሐን፣ ይምህራ ኣለዋ። ሕጂ ኣብ ትምህርቲ ዓለም ብምሉኦም ዓይነ ስውራንሲ እስካብ ሃይ ስኩል እዮም ዝምህሩ። በዓል ዘርኣይ ዝበሃሉ ኣለዉ ኣብ ማይ ነፍሒ ናይ ሕጊ ተማሂሮም ሕጂ ኣብ ፅቡቅ ዝኾነ ቦታታት ዘለዉ። ሕጂ ንዓይነ ስውር ምምሃር ማለትሲ፣ ሰብ ምፍጣር፣ ሰብ መስታይ ማለት እዩ። ሕጂ እቲ ትምህርቲ ፎር ኦል ዝብሎ ናይ ጭርሖ ናይ ህዝባዊ ግንባር እዚ ትምህርቲ ሰሪሑ እዩ ብኩሉ መዳይ ሰሪሑ ዓይነ ስውራን ከዓ ሃኒፁ እዩ። ስጋብ ሕጂ ከዓ ይሃንፅ ኣሎ። ብሓቂ ኢኻ ተድንቖ። እስኪ ንኣስመረት ሃብለይ። ዝኾነ ብብሬል ዝተጻሕፈ ጽሑፍ ከተንብባ ክእለት ኣለክን ዶ? ትኽእላ ዶ ሕጂ? እወ፣ እንታይ ንምባል እየ? ብሬል መጀመርታ ንክትመሃሮ ከዓ ንክትፈልጦ ካብ ዋላ እቲ ኣብ ናይ ብሬል ተመክሮ ኣነ ሕጂ በዓል ኤርትራ ቀዲሞም እንድዮም ከምቲ ክትገልጾ ዝጸንሐት ኣቐዲሞም እዮም ወሲዶም ብመምህር እዩ እውን እቲ ኩሉ ክሳት በጺሑ። ንሕና ኣነ ምስ ሕብረት ደሓር ኢና ወሲድና እቲ ናይ ትምህርቲ ብሬል ኮርስ። ክንወስዶ ከለና ዳርጋ ኣብ ሓጺር እዋን ኢና መሊኽናዮ። ምኽንያቱ፣ በዓል ኤርትራ፣ በዓል ግርማይ መምህር ጥራይ ዘይኮነስ ኦረዲ ፈርዮም ስለ ዝጸንሑ ብቐጥታ ከዓ ኣብኦም ስለ ዝተመደብና ዋላ እቲ ናይ ታይፒን ሽዑ ፐርኪንስ እየን ነይረን። ቀልጢፍና ኢና ግን ክስታይ ክንጽሕፍን ክነንብብን ክኢልና። ስለምንታይ? ምኽንያቱ ንሳቶም ከዓ ኣብ ልዕሌና ጻዕሪ ኣካይዶም እዮም። ናይ ብሓቂ ኣብ ዝኾነ ለውጢ ብናይ ብሬል፣ ምዕባይና እውን ክምባልናስ ኤርትራ ዓቢ ተራ ተጻዊታ እያ። ግርማይ ኣብዚ ምስ መጻና ዳርጋ ቀልጢፉ ንደገ ከይዱ ማለት እዩ። ከም መራሕ መስርዕና ነይሩ። ከምቲ ዝገለጾ 11 ሰባት በጺሕና ነርና ኢና ኣብ ሜዳ። ግን ኣብዚ ምስ መጻና ብዝተፈላለየ ምኽንያት፣ ተኣልዮም ማለትሲ ተጻይሶም ንደገ ዝኸዱ ገለ ሓደ እውን ተሰዊእና ብከምዚ ወዲ ከምዚ ጎዲልና ኣብ ሰለስተ ሰብ ተሪፉ። ሕጂ ግን ዝኾነ ጽሑፍ ከተንብባ ትኽእል። ኣብቲ ጽሑፍ መጽየ እንድየ ንምባል እየ። ሕጂ እቲ ብሬልሲ ካብቲ ድሕሪት ዝመጸኪ ዘለኹ ነቲ ተመክሮይ ምግላጽ እየ። ንሕና ሕጂ ብበዓል ኤርትራ ኢና ዓቢና ክብለኪ ክእል እየ። ማለትሲ ቅድሜና ኦረዲ መሊኾሞን እዚ ኩሉ ዋላ ዝተርፈርሙ ኩን ገለ ኩን ካብኦም ኢና ወሲድናዮ። ንሳቶም እዮም ዝያዳ መልሚሎምና። ምኽንያቱ ኦረዲ ንሳቶም ድሉዋት ኮይኖም መጻሕፍቲ ክጽሕፉን ክሓትሙን እዮም ጸኒሖምና። ንሕና ከዓ ኣሰር ናቶም ተኸቲልና ከዓ ሒዝናዮ ነቲ ሞያ ማለት እዩ። ሕራይ። ምስ መጸና እውን ሕጂ ንኻልኦት ዕድል ክህብ ኣብ ግዜ ሰውራ ኣብ ሳሕል ብብሬል ዝተምሃርኩም ዓይነ ስውራን እስኪ ተመክሮኹም ኣካፍሉና። መን ኣሎ ክዛረብ ዝኽእል? መጀመርያ፣ እንዳ ዜና ከመስግን ደሊ። ምኽንያቱ እቲ ንጥፈታት ናይ ዓይነ ስውራን፣ ኣብ ከመይ ደረጃ ኣሎ፣ ብኸመይ ጀሚሩ፣ ከተቃልሕዎ ኢልኩም ብመደብ ሰሪዕኩም ምቕራብኩም ኣቐዲመ ከመስግን ደሊ። ካብ መጀመሪኡ ኣነ ካብተን ቀዳሞት፣ ዓይነ ስውራን ስለ ዝኾንኩ ናይ ሜዳ ማለት እዩ። መጀመርያ ኣብ ጀልሃ እንተኸለና ሒዝና ኢና ብኦራል ንምሃር ነርና። ምስቶም ጥዑያት ንምሃር፣ ንሕና ከምቲ ዓንተወ ኤርትራ ትገልጾ ነበረት ካብ እዝንና ጥራሕ ጉዲ ኮይኑ ዝኾነ ነገር ኣይንሕልፍን ኢና። ንዝኾነ ነገር ኢና ብዕቱብ ንጥምቶ። ብየማንና ብጸጋምና እንድሕር ኣሎ ዝዛረብ እንድሕር ኣሎ ኣስምዑናታ ኣይትዛረቡ ገለ እንዳበልና ኢና ክስታይ ንገብሮም። ምኽንያቱ ካብታ እዝንና ጥራሕ እታ ታሽሙ። ብድሕሪኡ፣ ገዛ ምስ ከድና ከዓ መሊስና ነቶም መማህርትና፣ ኣንብበለይ እስከ እንዳበልካ ነቲ ሓደ እንድሕር ሕጂ ካልእ ክሰርሕ ኢልካ ነቲ ሓደ እንዳቐየርና ሙሉእ መዓልቲ ኢና ከነንብብን፣ ድጎምልና ክንብልን ንውዕል ነርና ብኦራል ማለት እዩ ከሎ። ኣብ ምንታይ ጥራሕ ንወፅእ? ቁጽርን ስእልን እንድሕር ኮይነን ጥራሕ ንዓና ደይምልከታ። ካልእ ሳይንስ ንምሃር ኢና፣ ጂኦግራፍ፣ ኩሉ ነገር፣ እንግሊሽ ገለመለ ንምሃሮ። ብኸምዚ ጸኒሕና፣ ብድሕሪኡ ኣብ ዓራርብ ምስ መጻና፣ እቲ ናይ ኦራል ዝነበረ፣ ከምዚ ክገልጾ ዝጸንሓ ብጻዕሪ ናይ መምህር ገረብርሃን፣ ዝተፈላለ ጻዕሪ ገይሩ፣ ንሱዳን ከይዱ ዘምጽኦ ክስታይ ነይሩ። ኣብ ኩሉ ክገልጾ ጸኒሐ፣ እንድሓር ንሱ ከይድገም። ንዕኡ መዐወቲ ከኣኒ፣ ምናልባት ዓንተወ ኤርትራ ዝረሳዕክዮ፣ እዚ ኦሊቨር ሳልሳዮም ነይሩ ካብቶም ናይ እንዳ ኣብርሃ ባህታ ተምሃሮ። ብርሃነ መንግስቱ እሞ ኸዓ ካብ ሱዳን እዩ ከማን ንስደት ኢሉ ምስ ከደ፣ ካብኡ እዩ ወዲ ዓላዊ ረኺብዎ። ከም ዘለዉ ናብ ብጾትና፣ ዘይትኣቱ ምግዳል እኮ ብረት ምትኳስ ጥራሕ ኣይኮነን። እንድሕሪ ሰባት ኣፍሪኻ እውን ትምህርቲ እንድሕር ቀሲሞም፣ እዚ እውን ቃልሲ እዩ ገለ ኢሉ የእሚኑ ወዲ ዓላዊ የእትይዎ ንሜዳ ማለት እዩ። ንብርሃነ መንግስቱ ሰለስተ ኮይኖም፣ ብርሃነ መንግስቱን ብርሃነ እኩስ ንብሎ ነበርናን፣ እዚ ተኽለማርያም ድብለኪ ደለኹን ሰለስቲኦም ምስ መጹ፣ እዚኦም እንዳ ኣብርሃ ባህታ ዝተማህሩ እዮም ማለት እዩ። ነቲ መምህር ገረብርሃን ዝገብሮ ነበረ ጻዕሪ ጽቡቕ ሓገዝ ረኺብናሉ ማለት እዩ። ኣነ ሕጂ ሓምሻይ ክፍሊ በጺሐ ነይረ፣ ካብቶም ኣብ ሜዳ ዝተማህሩ እየ። ብእንታይ ሽሙ ከም ብሓድሽ ዝብሬል ምስ መጸ ኸዓ ሃይልና ኸዓ ተመሊስና ንድሕሪት ማለት እዩ። ድሕሪት ተመሊስና ብብሬል ABCD ተማሂርና፣ ኩሉ እቲ ናይ ትግርኛ ተማሂርና፣ ሻድሻይ ክፍሊ በጺሐ። ኣብ ኣጋጣሚ ኮይኑ ዕድል ኣይረኸብኩን ሸዓ ወዲ። ሕጂ ግን ብብሬል ዝተጻሕፈ ከተንብቢ ትኽእሊ? እወ። ኣይቀጸልኩዎን ኣነ፣ ተኾሊፈ ማለት እዩ። ኣጋጣሚ ሸዓ ቆልዓ ተጎዲእንስ ባኢልና ተጎናዲበ ኣይቀጸልኳን። በዓል እዚ ቀሺ ኢላ ክትገልጸልኪ ዝጸንሐት፣ ምሳይ ኣብ ወዲ ክላሰይ እዩ፣ መማህርተይ እዩ፣ ብሓደ ኢና ነይርና። ዕድል ረኺቡ ጽቡቕ ቀጺልዎስ ብድግሪ ተመሪቑ፣ ሓፈሻዊ መምህር ነይሩ፣ ሕጂ እውን ንቀይሕ ባሕሪ ተቐይሩ፣ ቀይሕ ባሕሪ ይምህር ኣሎ። መማህርተይ ነበረ፣ ብኡ በቲ ብሬል ዝቐጸልዎ ማለት እዩ። ኩሎም ተማሂሩ፣ ኩሉ ሰብ፣ በዓል እዞም ክትገልጾም ዝጸንሐት ናይ ሕጊ ምሁራን፣ በዓል ዳዊት ሰሎሞን፣ በዓል በረኸት፣ በዓል ኩይር ጆን፣ እዚኣቶም ብናይ ሕጊ ተመሪቖም ይሰርሑ ኣለዉ፣ ኣብ ሚኒስትሪ ዕዮ ይሰርሑ ኣለዉ። በዓል ክፍሎም ማናጀር ናይዚ ማሕበር ዓይነ ስውራን ኣሎ። ሽዑ ድፈሮዩ ማለት እዩ። ብዙሓት ኣቢሎም ተማሂሮም፣ በዓል ወዲ ዓንሰባ ኣብዚ ኣለዉ፣ ባዕሉ ክዛረቡ ኸውን ተማሂሮም። ካልእ እንታይ ነይርና? እዚ ውድብ ብጣዕሚ እቲ ዓይነ ስውርሲ ተኾርምዩ ክውዕል የብሉን፣ ክሰርሕ ኣለዎ ዝብል መደብ ስለ ዝነበሮ፣ ስነ ጥበብ ድበሃል ከኣ ነይርና። ናይ ብሓቂ እቲ ውድብሲ፣ ዓይንና ተሃሪምና ምስ መጻና፣ ኣብኡ ተኾርሚና፣ በቲ ሓደ ክትግምጠሊ፣ በቲ ሓደ ክትግምጠሊ፣ ደቂስኪ ክትውዕሊ ድልየቱ ኣይኮነን። ክገብሩ ኣለዎም፣ ክሰርሑ ኣለዎም ኢሎም፣ ብጣዕሚ ክምስገን ዝግብኦ፣ ከምዚ ክገልጾ ዝጸንሓ፣ ተገዳስነት ናይ በዓል መምህር ገረብርሃን፣ ሎሚ ዘይርከቡ፣ ጽባሕ ሓሊፎም ኣለዉ፣ ጽባሕ ከነርክቦም ኢና። ኣዝዮም፣ ኣዝዮም ክገብሩ ኣለዎም፣ ክሰርሑ ኣለዎም፣ ክነጥፉ ኣለዎም ተባሂሉ ነቲ ዓይነ ስውር ተገዲሶም ይምዕዱናን ይመኽሩናን ነይሮም። ብከምዚ በዓል ናይ ግርማይ ዮሃንስ በሊ፣ ናይ ካልእ መሊኡ ብቴብ መሊኡ የስምዓና። እንታይ ክገብር ይኽእል ሓደ ዓይነ ስውር፣ ኣበየናይ ደረጃ ክበጽሑ ክእሉ እንዳበሉ የብሉና ነይሮም። ኩሉ እዚ ተማሂርና ከኣኒ ንሰርሕ ነይርና። ኣውራ ከኣ ክምስገና ዝግበአን በዓል ኤርትራ፣ በዓል ጓል ጸጋይ፣ በዓል ሕብረት፣ ስጋዕ ሕጂ ሰንኪልና ኢለን፣ ደኺምና ኢለን፣ ዓቢና ኢለን፣ ቆልዑ ኣለዉ፣ ምእላይ ሓዳር ኣሎ። ኣብ ልዕሊኡ ተገዲሰን ነዞም ሕጂ ዝፈርዩ ዘለዉ ከይተረፈ፣ እዞም ደቅና ንኣሽቱ ቆልዑ ደለዉ ከይተረፈ ተገዲሰን ዝምህራ ዘለዋ ከኣ ከየመስገንካን ክሓልፍ ኣይደልን። ናይ ብሓቂ ሰሪሖምሉ እዮም። ኣጋጣሚ ኮይኑ ኣነ እቲ ዕድል ደይቆጸልክዎ ተዘይኮይኑ ተማሂሮም ይሰርሑ ኣለዉ ብጾትና። ኣብ ሜዳ ብሬል ኣብ እትመሃሩሉ ነበርኩም? ኣነ እኳ መጀመርታ፣ እንዳ ዜና ነዚ ዕድል እዚ ምፍጣሮም ኣውራ ኸኣ ወይኒ ኪዳነ ብልበይ ከመስግን ዝደሊ። ናተይ ናይ ብሬል ሌላ እኳ ምስቲ ዝነበረ ኩነታት ኣብ ኣስመራ ኣብ ኣብርሃ ባህታይ ብሬል ተላለየ ንሜዳ ወፅየ። ከምኡ ዓይነት ደረጃ ክስታይ ዝጸንሕ ኣይመሰለንን። ኣብ እንዳ ስንኩላን ኣብ 87 ምስ ኣተኹ ኣዝዩ ካብቲ ናይ ኣብርሃ ባህታ ዝፈልጦ ዝማዕበለን ዝበለጸን ናይ ትምህርቲ ባይታ እዩ ጸኒሕኒ። ብቐጥታ ኣብቲ እንዳ ብሬል ክስታይ ኣትየ፣ ትካል ኣትየ። ብሬል ኣፍልጦ ስለ ሒዘ ዝወጻኹ ካብ ኣስመራ። ግን እቲ ዝገርም ሓደ እዚ ናይ ታይፒን ትምህርቲ ንኹላቶም ዓይነ ስውራን እዩ ዝወሃብ ነይሩ። ብላቲንን ብግእዝን ናይ 6 ወርሒ ስልጠና ተዋሂቡና ንክልቲኤን ንውድአን ነርና ማለት እዩ። ብሓደ ኩሎም ዓይነ ስውራን ዓቕሚ ዝነበሮም ካብ ሻድሻይ ንላዕሊ ነዚ ስልጠና እዚ ዘይወሰደ ኣይነበረን። ናተይ ክሳይ እውን ኣብኡ ኣትየ ነዚ ሰልጢነ። እቲ ዝያዳ ዘድንቖ ግን እዚ ናይ ሃድለይ ስኩል ፎር ዘ ብላይንድ ዝብል ናይ ኮረስፖንደንስ ትምህርቲ ኣብቲ 88 ባይታ ተፈጢሩሉ ንኹሉ እቲ ዓቕሚ ዝነበሮ ዓይነ ስውር ንትምህርቲ ክንቅጽል ክስታይ ተዋሂቡና። ሓደ ካብኦም ኣነ ዕድል ረኺበ። ዝገርም እዩ። ናይ 2 ሰሙን ቴስት እንድሕር ኣላ፣ ኣብ ውሽጢ 2 ሰሙን ወረቐትና በጺሑ ንኣሜሪካ ተኣሪሙ ሪዛልትና እንገረና ነይሩ። መጽሓፍቲ ብቐጥታ ትሰዶ ብሱዳን ገይሩ ንኣሜሪካ በጺሑ ሰርቲፊኬትና ይመጻና ነይሩ። ኣብቲ በረኻት ብድሕሪኡ ኣብ ናጽነት ከማን ክንቅጽሎ ዘይከኣልና መጽሓፍትናን ገሌናን ምስዳዱ ዝጸገመና ኣብቲ በረኻ ከለና ግን ኣብቲ ስንጭሮ ናይ ዓራርብ ከለና ብሙሉኣትና ዓቕሚ ዝነበረና ተጠቒምና ሰርቲፊኬታት ክልተ ሰለስተ ሒዝና ኢና ንናጽነት ነስመራ ኣቲና። ስለዚ ናይ ኣብዚ ክርሳዕ ዘይብሉ ናይ መምህር ገረብርሃን ጻዕርን ተወፋይነትን ኣዝየ ዘድንቖ ነዚ ሳልኡ ዝተገብረ እዩ። ብሬል ሳልኡ ብሳልኡ ዝማዕበለ ኣዝዩ ምዕቡል ክሳይ መጽሓፍቲ ሲ ኣብ እንዳ ብሬል ትካል ተሓቲሙ ንብሙሎም ተምሃሮ ዓይነ ስውራን መጽሓፍቲ ይወሃቦም ነይሩ። እዚ መሰረት እዚ እዩ ን91 ብቐጥታ ኣብ ኣብርሃ ባህታ ኣትዩ ክሳብ ሕጂ ንኹሉ ዓይነ ስውር ኣብ ስራሕ ዓለም ይሃሉ፣ ኣብ ትምህርቲ፣ ኣብ ኮሌጅ ይሃሉ፣ ኣብ ሰከንደሪ፣ ኣብ ጁኒየር ከይተፈላለ ብሙሉእ መጽሓፍቲ ተዳልዩ ዝወሃቦ ዘሎ እሞ ነዚ ሕጂ ክጥቀስ ዝጸንሐ ቁጽሪ ናይ ዓይነ ስውራን ኣብ ስራሕ ንኽበጽሑ ዝተገብረ እዚ ትካል እዚ ቀሊል ኣገልግሎትን ቀሊል ኣስተዋጽኦን የብሉን። ክቕጽል ክምዕብል ክኽእል ኣለዎ። ሕጂ እውን ኣብቲ ዘመናዊ ክስታይ ይኣቱ ኣሎ። ዝያዳ ከማን ሕጂ እውን ኣድህቦ ተዋሂብዎ ክዓቢ ዘለዎ እዩ። ስለዚ ሓደ ካብቶም መምህር ገረብርሃን ዝፈረዮም ሓደ ካብኣቶም እየ ኣነ። ዕድለኛ ኢኻ ናይ ብሓቂ። ናይ ብሓቂ ዕድለኛ። ሕራይ፣ ካልእ መን ኣሎ ርእይቶ ተዘክርኡ ክህብ ዝኽእል? ኣርእዩ። ከምዚ ክገልጽዎ ዝጸንሑ፣ ኣነ እውን ሓደ ካብቶም ዕድል ዝረኸቡ፣ ከምዚ ወይኒ ዝገለጸቶ፣ ወይኒ ብቓል መማህርተይ ሓምሻይ ክፍሊ እያ ነይራ። ካብ ሓምሻይ ክፍሊ ስጋብ ሻብዓይ ክፍሊ ኣብ ሜዳ እየ ወዲአ ኣነ። ከምዚ ክንሪኦ ዝጸናሕና፣ እዚአን በዓል ኤርትራ፣ ኣስመረት ጸጋይ፣ ሕብረት፣ ግርማይ ፍትው እውን ዝበሃል ነይሩ ኣብቶም ብሬል። እዚ ጥራይ ዘይኮነ ግን፣ ሓንቲ ማዕረዛ እንዳ ብሬል ቆይማ ዝነበረት ሓንቲ ዓባይ ላይብረሪ ነይራ ኣብቲ ጎኒ እታ እንዳ ብሬል። ኣብኡ ዝነበረ መጻሕፍቲ ብጣዕሚ እዩ ዘገርመካ። ሕጂ ኣበይ እርከብ ኢልካ ታሽሙ ትኾኖ። ስለዚ ከምዚ ክብልዎ ዝጸንሑ መምህር ብጣዕሚ እዩ እቲ ናይ ምዕባል ዕድል ንሰባት ታሽሙ ሓደ ካብቲ ንዓይ ዓቢ ኣብነት ዝኾነኒ፣ ምስ ግርማይ ዮሃንስ ኣብ ሱዳን ምስ ከደሲ ምስኡ ክዘራረብ ከሎስ ከቐብሎ ገለ ነገር ምስ ደለየ፣ ባዕልኻ እትኽእሎስ ሰብ ከቐብለካ ኣይብሉን ኢሉኒ ግርማይ ዮሃንስ ኢሉ መምህር ኣዕሊሉኒ ነይሩ ሓደ መዓልቲ። ስለዚ መምህር ንኹሉ ነቲ ነገር ብጣዕሚ ኣዝዩ ኣብዚ ጉዳይ እዚ ዝምስገን ኣበርክቶ ዝገበረ እሞ ደሓር ሕጂ ኣነ ኣብ 91 ሻሙናይ ክፍሊ ጀሚረ፣ 4 ዓመት ኣብ ቀይሕ ባሕሪ ተማሂረ፣ ኣብ ኣስመራ ዩኒቨርሲቲ ኸኣ ብ28 ሓምለ 2001 ተመሪቐ። ሕጂ ኣብ ሃይ ስኩል መምህር ዘለኹ እየ ማለት እዩ። ስለዚ እዚ በፂሐዮ ዘለኹ ደረጃ ናይ መምህር ውፅኢት እዩ። ናይ መምህርን እዘን ብሬል ኣዳልየን ስጋብ ሕጂ ዝምህራ ዘለዋ ኣብነታውያን መምሃራንን ናይዚአን ውፅኢት እዩ ኢለ እየ ዝኣምን። ስለዚ ኣዝዩ ሓያል ዝኾነ፣ ምስዚ ሕጂ ዘሎ ኣብቲ ኒውዝ ኣብቲ ሜዳ ዝነበረ ዝሓየለ ኮይኑ ይስምዓኒ ኣነ ካብዚ ሕጂ ዘሎ ኣዝዩ ብሉፅ ዝኾነ፣ ምስኡ እውን እሱ ጥራይ ዘይኮነ በዓል ኣብዚ ኣሎ ሕጂ ምሳና እውን መምህር ዘሩ ዛይድ ብቓል ኣብ ምምሃር ዘበርክቶ ዝነበረ ዓብዪ ኣበርክቶ ከይጠቐስካ ዝሕለፍ ኣይኮነን። ስለዚ ኣዚና ኣዚና ብሉፅ ዝኾነ ትምህርትን ፍልጠትን ኢና ቀሲምና ኣብ ሜዳ ክበሃል ይከኣል። ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ መግቢ ኸኣ ፒሰቲ ክኸውን እዩ፣ ወይ ድማ ሚኒ ፒሳ፣ እተን ደቀቕቲ ፒሳ ማለት እዩ። ሕጂ ነዚ ንምስራሕ እቲ ቢሑቕና ተዳልዩ ኣሎ፣ ምኽንያቱ ብኹዕ ክብለልና ስለ ዘለዎ ምእንቲ ክሰልጠና። እቲ ሶስና ኸኣ ተዳልዩ ኣሎ ማለት እዩ። እታ ቢሑቕና ከምዚኣ ኮይና ኣላ። ፍርቂ ኪሎ ሓሪጭ እያ። ክልተ ማንካ ጣውላ ለቢቶ፣ ቁሩብ ጨው፣ ክልተ ማንካ ጣውላ ኸኣ ዘይቲ ጌርና ኣብኪዕና ቀሪብናያ ኣለና ማለት እዩ። እዛ ሶስ ድማ ሽጉርቲ ጻዕዳ ኣለዋ፣ ፐርሰሜሎ ኣለዋ፣ ኮሚደረ ጥሑን ኣለዋ፣ ሳልሳ ኣለዋ። ሕጂ ዘይቲ ኦሊቭ ኣለዋ። ሕጂ ኩሉ ብሓንሳእ ኢና ካብቲ ምቅልላው ወጺእና እንዲና ደለና። ንኹሉ ስቤዛና ብሓንሳብ ጌርና ንስኽትቶ። ብስል ምስ በለልና፣ ሕፍስ ምስ በለልና ድማ ጨውን በርበረ ጸሊምን ነስኒስና ኣውሪድናያ ኣለና ማለት እዩ። ሕጂ ኩሉ እቲ ስቤዛና ማለት እዩ፣ ክልተ ማንካ ጣውላ ሽጉርቲ ጻዕዳ ተጠቒምና ኣለና። ክልተ ማንካ ጣውላ ፐርሰሜሎ ተጠቒምና ኣለና። ሓደ ኩባያ ጥሑን ኮሚደረ ተጠቒምና ኣለና። ክልተ ማንካ ጣውላ ሳልሳ ተጠቒምና ኣለና። ሓደ ማንካ ሻሂ ኸኣ ባዘሊኮ፣ ባዘሊኮ ኸኣ ኣብ ላዕሊ እውን ክንስንሰሉ ኢና ማለት እዩ። ጌርና ነዚ ኩሉ ጌርና ብሓንሳብ ዘይቲ፣ ፍርቂ ኩባያ ዘይቲ ጌርና ኣፍሲስና ብሓንሳብ ሰኽቲትናዮ። ሕፍስ ኢሉ ብስል ምስ በለልና ኸኣ ኣይተቃላለወን ማለት እዩ። ኩሉ ብሓንሳብ እዩ ተሰኽቲቱ። ሕጂ ሕፍስ ምስ በለልና ጨውን በርበረ ጸሊምን ነስኒስና ኣውሪድናዮ። ስለዚ እዚኣ ኸኣ ዘይቲ ከተን ዝነገርኩኹም ዓቐን ማለት እዩ። ዘይቲ፣ ሓርጭ፣ ለቢቶ፣ ጨው ቁሩብ ጌርና ኣቆምጢዕና ሓሲና ቀሪብናያ ኣለና ማለት እዩ። ሕጂ ብሓንሳእ ኮይንና ከም ዘቆምጣዕናዮ ልክዕ ማለት እዩ። ማይ ጸሓይ ጌርና ኢና ነቆምጥዖ። ኩሉ ግዜ ለቢቶ ዘለዎ፣ ፒኪን ዘለዎ፣ ገለ ዘለዎ፣ ዘብኩዕ ነገር ዘለዎ ክንገብር ከለና ማይ ውዑይ ኣይንጥቀምን ኢና፣ ማይ ጸሓይ ኢና ንጥቀም። ግን እቲ ማይ ዝሑል ከኣ እንተዘይተጠቐምና ዝበለጸ፣ ማይ ጸሓይ እንተገበርናዮ ዝበለጸ ማለት እዩ። ስለዚ ብኸምኡ ጌርና ሓሲና ቀሪብናያ ኣለና። ሕጂ መቑረጺ ከምዚ ኣላ። እዚ መቑረጺ መስርሒ ናይ ቢስኮቲ፣ ናይ ፎርማታት ኣብ መደበር እውን ከነስርሖ ንኽእል ኢና ማለት እዩ። እንተ ደኣ እዚ ዘይረኺብና እውን እኒሀለ፣ እዚ ከምዚ እንድሕር ኣለና፣ ዝኾነ በሊሕ ነገር ዘለና ኣብ ገዛና ጌርና ክንቆርጾ ንኽእል ኢና ማለት እዩ። ዳርጋ ይቀራረባ እየን ማለት እዩ። ምስኣ ሕጂ በዚኣ ጌርና እውን ክንቆርጽ ንኽእል ኢና። ምኽንያቱ እዚ በሊሕ እዩ፣ ክቆርጸልና ይኽእል እዩ ማለት እዩ። እዚ ኸኣ ከምኡ ማለት እዩ። ስለዚ ብዘለና ኣብ ገዛና ብዘሎ ጌርና ክንሰርሕ ንኽእል ኢና። ሕጂ ብብዝሒ ክንሰርሕ ከለና ማርሞ ድዩ ጣውላ ድዩ ከምዚ ክህልወና ከሎ ንዕኡ ኣጽሪና ብብዝሒ ጽቡቕ ጌርና ኣጽፊሕና ክንገብር ንኽእል ኢና። ሕጂ ንመርኣይ ግን ኣብዚኣ ጌረ ክገብር እየ ማለት እዩ። ኣራይ ኢደይ ተሓጺበ እየ መጽየ ንምዝኽኻር። ንምዝኽኻር ግን ይሕጸብ ኣለኹ። ኩሉ ግዜ ኣብ መግቢ ክንቀርብ ከለና ኣእዳውና ብሳሙና ድዩ ብልሊ ድዩ ጽቡቕ ጌርና ክንሕጸብ ይግባእ እዩ። ኣዚና ክንጥንቀቕ ይግባኣና እዩ ኣብ ጽሬት ነገር። ብፍላይ ምሕጻብ ኣእዳው ኣዚና ኢና ከነዘውትር ዘለና። ዝኾነ ነገር ክትትንክፍ ክትሕዝ ትኽእል ኢኻ። ስለዚ ተሓጺብና ኣብቲ ናይ ምግቢ ነገር ክንኣቱ ብጣዕሚ ጽቡቕ እዩ። ስለዚ ሕጂ ቁሩብ እንዳቆንጠርና ከምዚኣ ጌርና ብኹዕ ኢላትልና ኣላ። ከምዚኣ ጌርና እንዳቆንጠርና እዚ ክስታይ ከይሕዘልና ተቖሪጹ ብደንቢ ምእንታን ክወጸልና ሓርጭ ንንስንሰሉ ኢና። ዘሰይም ኣብቲ ማርሞ እውን ከምኡ ንእሽተይ ሓርጭ ግብር ኣቢልና እንድሕር ጌርናዮ ዝበለጸ እዩ ማለት እዩ። ተቖሪጹስ ጽቡቕ ገይሩ ክወጻልና ይኽእል። ቅብኣት ዝተለኸ ባዴላ ቀሪበ ኣለኹ። ኣብዚ ባኒ ክንሰርሕ ንኽእል፣ ኩሉ ዝደለናዮ ዓይነት ክንሰርሕ ንኽእል፣ ዓበይቲ ፒሳ ክንሰርሕ ንኽእል ማለት እዩ። እዚ ባዴላ መስርሒ እዩ። ስለዚ ኣብዚኣ ተኣሽሙ ጌርና። ቁሩብ ከዓ ንዓኣ ሕሩጭ ግብር ነብለላ። ንእሽተይ ኣርቅቕ ተበልናዮ ዝበለጸ እዩ። ኣነ ኣብ ፎርኖ ክሰርሕ እየ። ከምዚ ዓይነት ከዓ ኣብ መጎጎ ጌርና እውን ክንሰርሖ ንኽእል ኢና። ኣብ ገዛና ብዘሎ ጌርና ክንሰርሖ ንኽእል ኢና። ነዚ እውን ብስርናይ ክንሰርሖ ንኽእል ኢና። ኣነ ብፊኖ ሰርሖ ኣለኹ ሕጂ። ብስርናይ ከዓ፣ ብሓርጭ ስርናይ ከዓ ክንሰርሖ ጸገም የብሉን። ካብ ፊኖ ስርናይ ስለ ዝሓይሽ። ርቕቕ ተበለትልና ጽቡቕ እዩ። ከምዚኣ ኢልና ምስ ሰበልናዮ በታ መቑረጺ እንዳቆረጽና ኢና ባዴላና ንመልእ። እዚአን እውን መሊስና ኢና ክስታይ ንገብረን ማለት እዩ። ከምዚኣ ጌርና ባዴላና ክሳዕ ትመልእ ከምዚኣ ጌርና ምስ ሰራሕና ድሓር ሶስ ለኺና ኢና ከነእትወን። ሓራይ ሰሪዕና ወዲእና ኣለና። ሕጂ ካብቲ ኣቐዲመ ዝገለጽክዎ ኣዳሊናዮ ዝጸናሕና ሶስ ለኺና ንእሽተይ ኦሪጋኖ ነስኒስና፣ ቫዘሊኮ እየ ቀሪበ ዘለኹ፣ ሶሪ፣ ኦሪጋኖ እውን ክንገብር ንኽእል ኢና። ንእሽተይ ማንካ ጌርና እንተተጠቐምና ጽቡቕ እዩ። ማንካ ሻሂ ጌርና ምእንቲ ከይበዝሓና። ዋላ ስልሲ ክንብሎ ንኽእል ኢና። ከምዚኣ ጌርና ለኺና ምስ ወዳእና፣ ደሓር ባዘሊኮ ንእሽተይ ንስንስ ኣቢልና ኣብ ፎርኖ ከነእትዋ ኢና። ከምቲ ኣቐዲመ ዝበልክዎ ኸኣ ኣብ መጎጎ ተኾይኑ ኸኣ ከምዚኣ ጌርና ሰጢጥና ምስ ወዳእና ናብታ መጎጎ ክንሰርዕ ንኽእል ኢና። ሕራይ ከምዚኣ ጌርና ምስ ወዳእና ኣብ ፎርኖ ነእትዋ። ኣብ ፎርኖ ሕጂ እዚ ሸነኽ እዚ ቁሩብ ሓዊ ውሕድ ክብለልና ስለ ዝኽእል እንዳበልና ኢና፣ እናተዓራረና ኢና ነብስሎ ማለት እዩ። ፎርኖና ረሲና ኣላ። እቲ ዝዓበየ ድግሪና ንገብሮ 280 ማለት እዩ። ሕራይ ፒሰቲና በሲሉልና ኣሎ። እናቀያየርና ኣብሲልናዮ ኢና። ስለዚ ሕጂ ኣውፂና ከምዚኣ ኮይና ወፂኣህልና ኣላ። ከምቲ ኣቐዲምና ዝበልናዮ ኣብ መጎጎ ድዩ ኣብ ዘለና መስርሒ ክንሰርሖ ንኽእል ኢና። ዝያዳ ኣብ መጎጎ ክንሰርሖ ንኽእል ኢና። ልክዕ ከምታ ዝቆረፅክዋ ጌርና እናቆረፅና ቆሪፅና ዋላ ኣዋህሊልናዮ ንፀንሕ ብሓንሳእ ምእንቲ ክስታይ ክንገብሮ። ደሓር መጎጎና ምልእ ኣቢልና እንተ ደኣ ወሊዕናዮ ዝበለፀ እዩ ማለት እዩ። ኣብ ድኾነ መቐረቢ ጌርና ክንቅርቦ ንኽእል ኢና። እዚ ከምቲ ኣቐዲመ ዝበልክዎ ብስርናይ እውን ከነዳልዎ ንኽእል ኢና። ካብ ፊኖ ስርናይ ክሕሸና ስለ ዝኽእል፣ እቲ ተለኺዎ ዘሎ ግን ከምቲ ኣቐዲመ ዝገለፅክዎ እቲ ኣስቤዛታቱ ብጣዕሚ ጠቓሚ ዝኾነ ኣስቤዛታት እዩ ተለኺዩ ዘሎ። እንደገና ከዓ ብጥዕና ዝተሰርሐ ማለት እዩ። ዘይተቃላለወ። ኣብ ኮሚደረ ክንዕቅብ ከለና ብዙሕ ነገር ገሊፀ ነይረ። ንእሽተይ ክደግሞ እንተ ደኣ ኮይነ፣ ኮሚደረ ካብቶም ኩሎም ኣሕምልቲ ዝበለፀ ትሕዝቶ ዘለዎ ኣሕምልቲ እዩ። ምስ ኣሕምልቲ ዝምደብ ኮይኑ ግን ኣዝዩ ከቢድ ዝኾነ ትሕዝቶ ዘለዎ እዩ። ስለዚ ኣዚና ክንጥቀመሉ ፅቡቕ እዩ። ንነዊሕ ኣዋርሕ ሸፊኑ ኣሎ፣ ጎደሎ እንዳሃለወ ማለት እዩ። ስለዚ ፅቡቕ ጌርና ክንጥቀመሉ ፅቡቕ እዩ። ኣብ ኮሚደረ ዘሎ ትሕዝቶ ከም ኩሎም ኣሕምልቲ ቪታሚናትን ማዕድናትን ኣለዎ። ንሕማም ክከላኸል ዝኽእል መኣዛታት ኣለዎ። ካብ ቪታሚን B1 ክሳዕ ቪታሚን B3 ይውንን እዩ። እንደገና ቪታሚን C እውን ኣለዎ። ቪታሚን C ስለ ዘለዎ ንቆርበት፣ ንኣስናን ድማ ንጥዕና ቆርበትን ኣስናንን ድማ ሓጋዚ እዩ ማለት እዩ። ስለዚ ብዙሕ ነገር እዩ ዘለዎ ኮሚደረ፣ ኣዚና ክንጥቀመሉ ብጣዕሚ ፅቡቕ እዩ። ስለዚ ኣብዛ መግቢ ናይ ሎሚ መዓልቲ ድማ እታ ዝበዝሐት ዓቐን ኮሚደረ እያ ዘላ። ድማ ኣብቲ ሽጉርቲ ፃዕዳ፣ ኣብቲ ፐርሰሜሎ ነናቱ ዝኾነ ትሕዝቶ ኣለዎ። ኣብ ሽጉርቲ ፃዕዳ ብዙሕ ትሕዝቶ ከም ዘለዎ ብዙሕ ግዜ ይግለፀልና እዩ። ስለዚ እዛ ፒሰቲ ናይ ሎሚ መዓልቲ ኣዝያ ፅቡቕ ትሕዝቶ ዘለዋ እያ ኣብቲ ለኻኺናዮ ዘለና ማለት እዩ። እታ ፊኖ፣ ፊኖኣ፣ ኣብ ፊኖ ዘሎ ነገር ኩላህና ኢና እንፈልጦ። ስርናይ ተተጠቒምና ብጣዕሚ ዝበለጸ ይኸውን። እቲ ብላዕሊ ዘሎ ግን ኣዝዩ ኣገዳሲ ኣስቤዛታት፣ ጠቓሚ ኣስቤዛታት እዩ ሒዙ ዘሎ። ስለዚ ክንጥቀመሉ ኣዝየ እየ ዘተባብዕ ማለት እዩ። ናይ ሎሚ መዓልቲ ኣሰራርሓ ናይ ፒሰቲ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ፣ ኣኣብ ዘለናዮ ሰላም ዝሰፈኖ ቅነ።